كاب ستوديو جناير سي في عجو السلام تناطبلو زغبركم تعزبتنا كمي تمسيو ساعتنا أخيرون لو معرب 29 ميزة ساعة 9 مشسترالو جنام سنادون فيلم مالونا مساهم تصنح زينا زغربين ميكايل حدقو فلما قنبك أنتو تاتو فيلم هاقراوي معبر ولنسان لقست دميرتا أبي كوم زسرتو لكسدم زتوكر عودزتها كايدوم منسيات أب حلف تاريخنا تاحزونا توكيرون كواسون كمرامرون مزخاخ غريبون تلهيت هاجرنا بمصنعتين من معبالي سرع كمزلو بمونات عالماوي مع التتليت تحبيرون أبزينا تطوطاي بريزيدنت أمريكا هاجرون يوكرين 36 بليون دولار دقف كتقبر أمام مغربون محبر سب عالم تتصابانت فتات إسرائيل نمكتاس وقمت توسد إيران صويعة أب هاجرات أوروبا وحبرت متن زغبابة بشوعات نتحمش ميتايت كم زوسخة تجلسون زينا هاجراو محبر ولنسان لجست دميرتا تكلاو هدت نيكوم زسرتو نتفتات لكس دم أب تحت زبل تيما بعشان شعت ميزا بس مرة عرزته أكايدوم أبزع عرزته عدمبر محبر ويزورو علمبرها أبز سمعتو قال نتوما بهوسبيتال دم زتصبي وجنات وحسن أغلن دم المغرب مردات حبرتسب معباي أقداسي كم زغونه بمتقاس اتعلاما كوم زسرتو ولنتاو لكس دم أب حبرتسب نمسرات مخانو حبيرام دايركتور هاجراو بانك دميرتا دكتور يوهانس تخسته بوغنو أو كلتشن عصوتو شوعتن كأكب كابزز توتنا دم اتسوعنا 400 كم تأكبه أب كلتشن عشان حرن قنت متن بعصوتو شديشة 100 عابيو 900 كم زبط صحاب بمتقاس مرايانا يتهاجراو محبر ولنسان لقست دم زملكتهم أكلات واحدو زكايرو قسقاسات كم زخانة قليسهم تساتف طاب زغربة مجلس إتار دحر زكايرو زته تكالات نمدبات لقست دم أب عامتاو مدباتن سريعين كسر حلو ودابتات محبر كساب من محدار كبابي كورد لقست دم كم باهلي أب حبرت سب كسرس منتي كتصالي قسقاسات ككاد كمون نتفتات محبر نمدنفع كسرحن متحبار كقبرلون زبلو لبواتاتا محلاليفهم أمسيت عنا حلفي عناوي قسقاس آتو قبر ميكايل تسفازكي أبز اسمعو مزازم قال سكايرو قسقاسات بمحيال بحبرت السب ناي بحر اللوطن ممصان نتفتات لكس دم بمحيال تحستو هاجراو بانك دم نمسسان بغت على كم زسراح الرقاقيزوم نابي كالزينام سنسقرم منسيات حقتاتن عنقتن تاريخ إيرتران كياتات هزبان بقبو تجنزيبهم أب معقابو أتو كيرون كواسون كمرامرون دراسون تمرامار تاريخنا أتو عالم سجر تسفاي هزخاخيرون نتصب صبات وكيليرينا يوناتان عبيو ياسين صالح من إسيات أب حلف تاريخ جغننتن التعاقبون أتو كيرون كواسون كمرامرون دراسن تماراماري تاريخن أتو عالم سجد تسفاي تمالي إسران شمونتن ميازيا أبدرش من محدار زوا مأكل أبز قبورو سيمينار أزخاخيرم أبتن من سياس رحتنياتات من محدار زوا مأكل زهاو مجلسي أتو عالم سجد حاكتاتن أمقوتن تاريخ إيرتان قياتات هزبان أب حلفن هلون مسجدلات كم زمركز تغيسو من إسيات نستخف لرزين واقا بقبو كجنزبو كم كون حق أنيا تاريخ كيت مززن كي هاسسن نقوحات كخونن اجامم كبركتن تمحتنم قوبت أن وديتن وررتن جزاءتن بحبار أمكاتن مسعرن سرت هاجراو منت عبت راخم زنوبروز جلس آتو عالم سجد هاجر بزي هاجراو منت كتقون كم زي تخل بمحبار كم هزبي نوررتن جزاءتن مكيتنا سعرنا بحيال نقحاتن صنع تمرتن كم زخونه بزرزر أبريهم تاريخ إيرتران قياتات هزبان أبقون عن صنعن مريحنات كم زمركوز تغيش دما من إسيات آسرتم بدمم تاريخ سريحهم زحلفو ولدتات كختلو كم تاريخهم الناتنت ممتع نزستفت سماجقننات نستخف لواغان بسنفل تطاوي أقباب كصنعن كم مرامرون تلابيوم تساتفتي بوغنم تاريخ بحفشا تاريخ مننتن ناتنتن ممتع استخف لمسواءتن دما بفلاي ناولدتات كم حلالف مانتي بقبو كتصحفن بملك سنداو فيلم كدالون تلابيوم تليت هاجرنا بمصنعتن عميقو فلتاتن ممعبالو يسرح كمزلو بمانع 29 ميز عالماو معلتي تليت تحبيرهم أبي كتما اسمرا بستود بمسنادو كومشنر بالن سبورتن أمباسادر زمرة تغلاب زسمعو قال مويات الهيت أب عالم كاب عبيتي كوليجات بستفلالو معرك تمرتي زمرغو العودو بمخانو تغيشو هزبيرتا كعكبن
ብዘመናዊ መንገዲ ክሰርሓሉን ዘለዎ ዘኹርዕን ሕብራውን ሃብታምን ያታው ትርኢት ከም ዝውንን ገሊጾም ኪላ ትርኢት ስነ ጥበባዊ ካሕሳይ ገብሪ ህይወት በጎኑ ብዛዕባ ዕንቀት ሞያ ትልሂትን ትርጉሙን ኣብ ዝሃቦ ሓበሬታ ትልሂት ብምንቅስቓስ ኣካላት ወዲ ሰብ ዝግለጽ ሙዚቃ ስእልን ስነ ጽሑፍን ምዃኑ ብምሕባር ኩሎም ተላሂት ንዕቤት ያታው ትልሂት ሃገርና ኣበርቲዖም ክሰርሑ ኣዘኻኺሩ ኣብ ዝተፈላለየ ሃገራት ብመልክዕ ውድድራት ፌስቲቫላትን ፍሉይ ምርኢታትን ትጽምበል ዓለማዊ መዓልቲ ትልሂት ኣብ ኤርትራውን ብያታዊ ክላሲካውን ዘመናውን ትልሂት ብድምቀት ተኸቢራ ዓለማዊ መዓልቲ ትልሂት ኣብ ኤርትራ ሎም ዓመት ንካልኣይ ግዜ እያ እትኽበር ዘላ ኣብ ዞባ መንደፈራ ኣብ ሕጊ ዘሎ ኣፍልጦ ንምብራኽ ተሪዮ ገበናትን በደላትን ንምንካይ ዝሕግዝ ኣስተምህሮ ካብ 15 ክሳብ 25 ሚያዝያ ተዋሂቡ ኣዛዚ መደበር ፖሊስ ዞባ መንደፈራ ሜጀር ግርማይ ስጋለች ንነበርቲ ምምሕዳራት ከባቢ ዓዲ ወግሪ በራኽ ዓዲ ባርን ዓዲ መንጎትን ከምኡውን ንተማሃሮ ቤተ ትምህርቲ ኦሮታ ሸኻዱ ብስራትን ኩዶፈላስን ዝሃቦ ኣስተምህሮ ኣብ ኣምራት ሕጊ ተራ ሕጊ ኣብ ርግኣትን ሰላምን ሕብረተሰብ ዕማማት ፖሊስ ዝምድና ህዝብን ፖሊስን ሕግን መንእስያትን ከምኡውን ኣብ ስነ ምግባርን ዲሲፕሊንን ዘተኮረ ሰፊሕ መብርሂ ሂቡ ኣብ ዝሓለፈ ዓመት 119 ገበናትን 245 የቕሬታ 247 በደላትን ከም ተመዝገበ ፈጸምቲ ድማ ካብ ክልል ዕድመ 17 ክሳብ 55 ዓመት ከም ዝርከቡ ዝሓበረ ሜጀር ግርማይ ንቕሓት ንምብራኽ ንዝተፈጸመ ገበናት ኣብ ምቅላዕን ዘይተፈጸመ ኣብ ምክልኻልን ዘለዎ ኣስተዋፅኦ ቀሊል ከም ዘይኮነ ገሊጹ ዝበዝሐ ካብቲ ብፍላጥ ኮነ ብዘይፍላጥ ዝፍጸም ገበናት ሰኣን ኣፍልጦ ሕጊ ምዃኑ ጠቒሱ ድማ ህዝቢ ብሓፈሻ ተማሃሮ መንስያትን ካብ ፍላይ ኣብ ሕጊ ዘለዎም ኣፍልጦ ብምዕሟቕ ካብ ገበን ርሒቖም ኣብ ምክልኻሉ ተረኦም ክዕዝዙ ጸዊዑ ሜጀር ግርማይ ኣብ መወዳእታ ሕብረተሰብ ምስ ፖሊስ ኢድን ጓንትን ኮይኑ ንፈጸምቲ ገበን ኣብ ሕጊ ክቐርብ ከምኡውን ስድራ ቤታት ንደቀን ቁኑዕ ማእዝን ኣብ ምትሓዝን ብስነ ምግባር ኣብ ምኹስኳስን ዓቲበን ክሰርሓ ተሓሳሲቡ ተሳተፍቲ በጎኖም ህላወ ፖሊስ ትራፊክ ካብ ከባቢ ቤት ትምህርቲ ኣገዳስነቱ ተራዩ ክምደበሉ ጉዳይ ታርጋ ዘይብለን ብሽክለታታትን ሰልሰለት ዝእግረን ተጎተቲ ዓረባታትን ድማ ቆላሕታ ክግበረሉ ተላብዮም ተወዲብና ንተርንዕ ዓይና ነድምዕ ብዝብል ቴማ ንትዝከር ባሕቲ ግንቦት ሃገራዊ መዓል ሰራሕተኛታት ምኽንያት ብምግባር ብ29 ሚያዝያ ኣብ መካነ መቓብር ሓርበኛታት እምክሉ ወፈራ ተኻይዱ እቲ ኣብ ከተማ ባፅዕ ዝነጥፉ ሰራሕተኛታት ትካላት መንግስቲ ዝተሳትፎ ወፈራ ምጽጋን መንደቕ ምኽዝኳስን ምስታይን ኣግራብ ከምኡውን ካልእ ንጥፈታት ዘጠቓለለ ነይሩ ተሳተፍቲ ነይሪና ኣብ ዝሃቦ ርእቶ እታ ዕለት መፀ ብዝተፈላለየ ንጥፈታት ከም ትዝከር ብምሕባር ናይ ሎም ዓመት ዝኽሪ ኣብ መቓብር ናይቶም በጃ ሃገርን ህዝብን ክብርቲ ህይወቶም ዝበጀው ጀጋኑ ሰማዕታት ብምክያዱ ሓበን ከም ዝስምዖም ገሊፆም ኣብታ ኣጋጣሚ ሓላፊ ጨንፈር ሃኮሰ ኣብ ዞባ ሰሜናዊ ቀይሕ ባሕሪ ኣቶ ሃብተ ማርያም ተስፋ ሚካኤል ኣብ ዘስምዖ ቃል ኩሉ ሰራሕተኛ ብትሕቲ ጽላል ማሕበር ንምጥርናፍን ንምውዳብን ተወክሶታት ይውሰድን ኣተባባዕ ውፅኢት ይርከቦም ከም ዘሎ ኣብሪሁ ባሕቲ ግንቦት ሃገራዊ መዓልቲ ሰራሕተኛታት ሎም ዓመት ብደረጃ ዓለም ንመበል 132 ብደረጃ ሃገር ድማ ንመበል 31 ግዜ ክትዝከር ናይ መወዳእታ ዜና ውሽጢ ሃገር ብ28 ሚያዝያ ብንዞባ ኣራዕታ ምምሕዳር ከባቢ ብሒታን ጢዖን ዝወቕዐ ህቦብላ ዝተሓወሶ ዝናብ ኣብ ሰብን ንብረትን ጉዳት ኣውሪዱ በቲ ሓደጋ ብምምሕዳር ከባቢ ብሒታ 55 መንበሪ ኣባይቲ ክልተ መምሃሪ ክፍልታትን መጸበይ ነፍሰ ጡራትን ሓራሳትን ክፈርስ እንከሎ ክልተ ዜጋታት ፎኪስ ጉዳት ከም ዘውረደን ወኪል ኤሪና ሓቢሩ ብዘይካዚ ኣብ ዓዲጋባን ምምሕዳር ከባቢ ጢዖ 13 መንበሪ ኣባይቲ ከም ዝፈረሰን ኣብ ልዕሊ 3 ዜጋታት ፎኪስ ጉዳት ከም ዘውረደን እቲ ዝበፅሓና ሓበሬታ ወሲኹ ረዲዩ ዝኸበርኩም ተዓዘብቲ ድሕሪ ዝሓፀረ መሰጋግሪ ናግራዊ ዜናታት ሒዘ ክምለሰኩም እየ ኤርቲቪ ምርጫም ጌርኩም ትከታተሉ ምላኩም ዜናና ነምስክን ክብራት ተዓዘብቲ ዜናታት ናቐፀለ ዜና ወጻኢ ፕሬዚደንት ኣሜሪካ ጆ ባይደን ሃገሩ ንዩክሬን ናይ 33 ቢልዮን ዶላር ደገፍ ክትገብር ዘኽለማም ኣቕሪቡ 20 ቢልዮን ዶላር ካብቲ ባጀት ንወታደራዊ ጽላት ዝተረፈ ድማ ቁጠባ ዩክሬን ምሕዋይ ከም ዝውዕል ፕሬዚደንት ባይደን ኣሚኑ ዘሎ እቲ ደገፍ ዩክሬን ርእሳ ክትክእል ኣገዳሲ ምዃኑ ዝገለጸ ፕሬዚደንት ባይደን
ባይቶ ሃገሩ ማለት ኮንግረስ ከጽድቆ ጸዊዕሎም ይኹን እምበር እዚ ዝተጠቕሰ ደገፍ ንስነ ኣእምራዊ ኩናትን ነቲ ኩነታት ንምጓሃር እምበር ኣብ ትግባር ክውዕል ዘሎ ተኽእሎ ጸቢብ ምዃኑ ነቲ ጉዳይ ዝከታተሉ ወገናት ይገልጹ። ኣሜሪካ ንዩክሬን ኣቐዲማ ልዕሊ 2.5 ቢልዮን ዶላር ዝዋጉ ወታደራዊ ደገፍ ከም ዝገበረት ዝጠቐሱ ጸብጻባት እዚ ገዚፍ ደገፍ ነቲ ተፈጢሩ ዘሎ ወታደራዊ ረጽሚ መሊሱ የጋድዶ ከም ዘሎ የረዱ። ሃገራት ምዕራብ ብቐንዱ ድማ ኣሜሪካ ንዩክሬን ዝገብሮ ዘሎ ወታደራዊ ደገፍ ጸጥታ ንምውሓስ ወታደራዊ ዓቕማ ከተተርንዕ የገድዳ ከም ዘለያ ሩስያ እትሕብር። ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ናብ ዩክሬን ዝጓረት ዘሎ ኣጽዋር ሃገራት ምዕራብ ሳልሳይ ኩነት ዓለም ክባራዕ ዘኽእል ምዃኑ ኣብ ዝሓለፈ ቀረባ መዓልትታት ምጥንቃቑ ይዝከር። ማሕበረሰብ ዓለም ነቲ እስራኤል ኣብ ምዕራባዊ ገማግምን ወሽመጥ ጋዛን ተካይዶ ዘላ ተጸባኢ ወታደራዊ ጸጥታዊ ንጥፈታት ንምግታእ ስጉምቲ ክወስድ ኢራን ሎሚ 29 ሚያዝያ ጸዊዓ። ኢራን እዚ ጻውዒት ዘቕረበት እስራኤል ኣብ ልዕሊ ፍልስጤማውያን ነበርቲ ምዕራባዊ ገማግም እተካይዶ መጥቃዕታት እናሓየለ ኣብ ዝመጸሉ ዘሎ እዋን እዩ። ሚኒስትሪ ጉዳያት ወጻኢ ኢራን ሃገሩ ነቲ ስጉምቲ ብትሪ ከም ትቃወሞ ብምሕባር ማሕበረሰብ ዓለም ብሓፈሻ ሃገራት ዓረብ ድማ ብፍላይ ኢደን ኣጣሚረን ክዕዘቦ ከም ዘይግባእ ተሓሳሲቡ። ኣብዚ እዋን እዚ ኣብ ምዕራባዊ ገማግም ተኸሲቱ ብዘሎ ወታደራውን ጸጥታውን ወጥሪ ኣብ ዝሓለፈ ዓመት ኣብ መንጎ ምንቅስቓስ ሓማስን ሰራዊት እስራኤልን ዝተወልዐ ዕጥቃዊ ግጭት ከይድገም ከም ዘስግኦም ናይ ቀረባ ተዓዘብቲ ዝጠቕሱ። ክልቲኦም ወገናት ንሓድሕዶም ዘካይዶ ዘለዉ መጥቃዕታት ህይወት ሓያሎ ሰባት ከም ዝጠፍአ ጸብጻባት የረዱ። እዚ ሓድሽ ምዕባለታት እዚ ንጸጥታ ዞባ ማእከላይ ምብራቕ ኣብ ሓደጋ ከይውድቆ ሓያሎ ወገናት ስጋቶም ይገልጹ። ኣብ ሃገራት ኤውሮጳዊ ሕብረት ኣብዚ ወርሒ እዚ መጠን ዝቕባበ ብ7.5 ከም ዝወስኸ ስታትስቲካዊ ጸብጻባት ሓቢሮም። እዚ ኣሃዝ ድሕሪ 1997 ኣብ ሃገራት ሕብረት ካብ ዝተመዝገበ ምንቁልቋል እቲ ዝዓበየ ምዃኖም እቶም ጸብጻባት ብተወሳኺ ዝጠቕሱ። ልዕሊ 2 ኣዋርሕ ኣቕፂሩ ዘሎ ኩናት ዩክሬን ቀንዲ ጠንቂ ናይቲ ቁጠባዊ ተርዮ ምዃኑ ዝሕብሩ ኪላታት ተዓውዲ ኣብቲ ዞባ ዋጋ ነዳዲ ምስ ናይ ዝሓለፈ ወርሒ ክነጻጸሩ እንከሎ ብኣስታት 38 ሚእታዊት ከም ዝወስኸ ኣረዲኦም። ዋጋታት ነዳዲ ጥራይ ዘይኮነ ናይ ካልኦት መሰረታዊ ጠለባት ህይወት ዋጋታት እውን ብናህሪ ይውስኽ ከም ዘሎ ይግለጽ። መጠን ቁጠባዊ ዕቤት ሃገራት ኤውሮጳዊ ሕብረት ኣብ ቀዳማይ ረብዒ ናይ 2022 ብኣስታት ባዶ ነጥቢ 2 ሚእታዊት ከም ዝጎደለ ቁጠባዊ ጸብጻባት ኤውሮጳ ይሕብሩ። ኩናት ዩክሬን ብፍላይ ኣብ ሃገራት ኤውሮጳን ኣሜሪካን ከቢድ ቁጠባዊ ጸገማት ከስዕብ ከም ዝኽእል ኪላታት ቁጠባ ክእምቱ ጸኒሖም እዮም። መንግስቲ ኣልጄርያ ሰደድ ባህርያዊ ጋዝ ናብ እስጳኛ ከቋርጾ ከም ዝኽእል ትማል 28 ሚያዝያ ጠንቂቖም። ሚኒስትሪ ጸዓት ኣልጄርያ ብዘውፅኦ መግለጺ ሃገሩ ብመዓሞቕ ማእከላይ ባሕሪ ብዝተዘርግሐ ሻምብቆታት ናብ እስጳኛ ንትገብሮ ሰደድ ባህርያዊ ጋዝ ናብ ካልእ ሃገር ናይ መቆንዑ ስጉምቲ ምስ ዝውሰድ ኣብ መንጎ ክልቲአን ሃገራት ንዘሎ ስምምዕ ዝጥሕስ ብምዃኑ ሃገሩ ከተቋርጾ ከም ትግደድ እዩ ኣፍሊጡ። ክሳብ ጥቅምቲ 2021 ገለ ክፋል ካብቲ ኣልጄርያ ናብ እስጳኛ ትገብሮ ሰደድ ባህርያዊ ጋዝ ንሞሮኮ ሰንጢቑ ብዝሓለፈ መስመር ክካየድ ምጽንሑ ዝሕብሩ ጸብጻባት ኣብ መንጎ ክልቲአን ጎረባብቲ ሃገራት ብዝነበረ ውዕል ሞሮኮ 10 ሚእታዊት ካብቲ ባህርያዊ ጋዝ ኣብ ዘቤታዊ መዓላ ተውዕሎ ምንባራ የረዱ። እንተኾነ ግን ብጉዳይ ዞባ ምዕራብ ሳህራ ኣብ መንጎ ክልቲአን ሃገራት ተፈጢሩ ብዘሎ ዘይምቅራው ኣልጄርያ ነቲ ውዕል ንምሕዳስ ፈቓደኛ ስለ ዘይኮነት እቲ ንሞሮኮ ሰንጢቑ ናብ እስጳኛ ዝግበር ሰደድ ባህርያዊ ጋዝ ስርሑ ከቋርጽ ተገዲዱ ከም ዘሎ እዩ ዝሕበር። ኣብ እታዊ ባህርያዊ ጋዝ ኣልጄርያ ትምርኮ እስጳኛ ኣብ ጉዳይ ዞባ ምዕራብ ሳህራ ጸግዒ ሞሮኮ ብምውሳዳ ዝምድናታታ ምስ ኣልጄርያ ኣብ ሓደጋ ወዲቑ ከም ዘሎ እውን ክግለጽ ጸኒሑ እዩ። እስጳኛ ነቲ ካብ ኣልጄርያ ትገብሮ እታዊ ባህርያዊ ጋዝ ንኸይትኸስሮ ሓያል ዲፕሎማስያዊ ጻዕርታት ኣብ ምክያድን ቀረብ ባህርያዊ ጋዝ ሞሮኮ ንምርጋጽ ብዝተፈላለየ ሜላታት ኣብ ምንዳይን ከም ትርከብ ድማ ይሕበር። ገለ ካብቲ እስጳኛ ኣቕሪባቶ ዘላ እማመታት ሞሮኮ ዘልያጠለ ባህርያዊ ጋዝ ካብ ካልኦት ሃገራት ብምሽማት ኣብ እስጳኛ ኣብ ዝርከብ ትካላት ኣጻርያ ብመዓላ ከተውዕሎ ዝብል ይርከቦ። እዚ በቐረብ ባህርያዊ ጋዝ ኣጋጢሙ ዘሎ ምትፍናን ሃገራት ምዕራብ ብኩናት ዩክሬን ኣብ ልዕሊ ሩስያ ብዝውሰንኦ በይናዊ እገዳታት ዋጋ ባህርያዊ ጋዝ ነዳድን ኣብ ዓለማዊ ዕዳጋ ብልዑል መጠን ከም ዝነሃረ ኣብ ዝግለጸሉ ዘሎ እዩ።
መንግስቲ ዲሞክራሲያዊ ሪፐብሊክ ኮንጎ ኣብ ዝሓለፈ ሰሙን ዝተኸስተ ሓድሽ መልከፍቲ ኢቦላ ኣብ ትሕቲ ቁፅፅር ንምእታው ክታበት ናይ መሃብ ወፍሪ ከም ጀመረ ኣፍሊጦም ሚኒስትሪ ጥዕና እታ ሃገር ኣብ ዝሃቦ መግለፂ በቲ ቀዛፍ ቫይረስ ከም እተለኽፉ ንዝተረጋገፁ ምስኦም ጥቡቕ ምቅራብ ዝነበሮምን 233 ሰባት ተወሺቦም ከም ዘሎ ብምጥቃስ በዛ ሓድሽ ተሪኦ 2 ሰባት ከም ዝሞቱ ኣረጋጊጾም ኣብ 2020 ኣብታ ሃገር ብዝተኸስተ ለብዒ ኢቦላ 55 ሰባት ከም ዝሞቱ ናይ ሽዑ ጸብጻባት ይጠቕሱ ካብ 2013 ክሳብ 2016 ኣብ ሃገራት ምዕራብ ኣፍሪቃ ዝተኸስተን ህይወት ልዕሊ 11,000 ሰባት ዝቐዘፈን ለብዒ ኢቦላ ኣህጉራዊ ጥዕናዊ ስጋት ፈጢሩ ምንባሩ ይዝከር ኣብ ዲሞክራሲያዊ ሪፐብሊክ ኮንጎ ድሕርቲ ኣብ 1976 ፈለማ እዋን ኣብ ወሰናስን ፈለግ ዛየር ዝተረኣየ ቫይረስ ኢቦላ ብውሕዱ 12 እዋን ለበዳ ናይቲ ቀዛፊ ሕማም ከም ተኸስተ ጸብጻባት ጥዕናት ሃገር ይሕብር ዜናታት ንምዛማር ሳ ዜና ክደግመልኩም ሃገራዊ ማሕበር ወለንተኛው ለገስቲ ደም ኤርትራ ብኮም ዝሰረቱ ልግሲ ደም ዘተኮረ ዓውድዘት ኣካይዶም መንስያት ኣብ ሕሉፍ ታሪኽን ኣታሕዙን ኣተኪሮም ክዋሱን ክመራመሩ መዘኻኸሪ ቀሪቦም ትልሂት ሃገርና በመጽናዕቲ ንምምዕባል ይስራሕ ከም ዘሎ ብምኽንያት ዓለማዊ መዓልቲ ትልሂት ተሓቢሩ ኣብ ዜናታት ወጻኢ ፕሬዝደንት ኣሜሪካ ሃገሩ ንዩክሬን $33 ቢልዮን ደገፍ ክትገብር እማማ ኣቕሪቡ ማሕበረሰብ ዓለም ተጸባ ንጥፈታት እስራኤል ንምግታስ ስጉምቲ ክውሰድ ኢራን ጸዊዓ ኣብ ሃገራት ኤውሮጳዊ ሕብረት መጠን ዝቕባበ ብ7.5 ከም ዝወሰኸ ተገሊጹ ዝኸበርኩም ተዓዘብትን ሎም ሸስ ተዳለወ ዜናውን ሰናውራ ኣብዚ ፍጸም ስለምክታልኩም ኣዝየ መስግን ተኸታታይት ፊልም ፍርዲ መሬት መበዕ 25 ክፋል ስዒባ ተቐርብያ ብወገነይ ግን ሰላም